ሓየት እንታ መንበዲርካ ብኣማን ኣማን ኣማን ኣጋሕካ ወኣባይካ ይታስኑ ኣዜማ ዋድቕ ሃላ ኣጋሓማ ሓየት እንታ ኣዜማ። ሓየት እንታ መንበዲርካ ብኣማን ኣማን ኣማን ኣጋሕካ ወኣባይካ ይታስኑ ኣዜማ ዋድቕ ሃላ ኣጋሓማ ሓየት እንታ ኣዜማ። መሳክብካ ካባቱ ምስል ሓዩ ትደረር ሳኪን ተመንባሮት ወስርር ሓፂኒ ኮማተን ከወሳትር ኣበለም ትወደ ክምበርቅ ስምምታ ተልጋት ከግል ኣባያት ኣድማይለት በድል ቀሎት ወዴትት ኣድብር ኣሳድር ኣሳድር ኣለብካ ሕላለ ምዛን ሓየት ብሬንካ እብ ሓብረ ይታስኖም ህጁማ ተታለ ይታስኖም ህጁማ ተታለ ሓየት እንተ ወድ ሓዩት ባከል ጥዕም ክንተል። ሰላምታና ይብጻሕኹም ክቡራትን ክቡራንን ተኸታተልትና፣ ከመይ ቀኒኹም? ርሑስ ሓድሽ ዓመት፣ ዓመተ ሰላም፣ ዓመተ ራህዋን ዓመተ ቅሳነትን ይግበረልና። ኣብዚ ምእታው ናይ ሓድሽ ዓመት ምስ ባሕርን ወደብን ዝተሓሓዝ ሓድሽ ወረ ሰሚዕና ኣለና። ዓለም ኣፍልጦ ዘይሃበታ ሶማሊላንድን ባሕርን ወደብን እንተዘይረኺበ ክሕነቕ እየ ክትብል ዘወርሐት ኢትዮጵያን ናይ ምርድዳእ ስምምዕ ተፈራሪመን። እቲ ስምምዕ ኢትዮጵያ ንሶማሊላንድ ከም ሃገር ኣፍልጦ ክትህባ፣ ሶማሊላንድ ድማ ኢትዮጵያ ሓይሊ ባሕርን ካልእን እተቑመሉ ን50 ዓመታት ዝጸንሕ ናይ ወደብ ክራይ መሬት ክትህብ ዝብል እዩ። ኪንዮ እዚ ዝኸይድ፣ ሶማሊላንድን ኢትዮጵያን ክሳብ ኮንፈደሬሽንን ፌደሬሽንን ስምምዓት ክገብራ ምዃነን እውን ይዝረብ ኣሎ። እዚ ምስ ተገብረ፣ ዓባይ ሃገረ ሶማልያ ህጹጽ ኣኼባ ብምክያድን ነቲ ዝተገብረ ስምምዕ ልኡላውነት ምድፋር ምዃኑ ወግዓዊ መግለጺ ብምሃብ፣ ድሮ ከምዚ ንሪኦ ዘለና ኣብ መንጎ ኢትዮጵያን ሃገረ ሶማልያን ዓቢ ፍሕፍሕን ናብ ውግእ ዘምርሕ ጽልእን ተተኺሉ ኣሎ። ኣብ ዝተፈላለያ ከተማታት ኢትዮጵያ በዚ ዝተገብረ ዘይርትዓውን ዘይቅኑዕን ስምምዕ፣ ዘይባሕርኻ ምግባት ልምዲ ዝገበርዎ ገለ ኢትዮጵያውያንን ልሂቃኖምን ዋላ ይውሓዱ ክዕንድሩ ርኢና ኣለና። ካብ ኤርትራ ዓሰብ ንምጉባጥ ዝተሓስበ እከይ ውጥን፣ ዓሰብን ከባቢኡን ኣናብስ ኣሳፊሖምሉ ስለ ዝጸንሑን ካብ ቀደሙ እውን ናይ ዋናታቱ ኣናብስ ኤርትራውያን ስለ ዝኾነ፣ ወያ ዝብኢ ኢትዮጵያ ናብ ሶማሊላንድ ናይ ባሕሪ ስጋ ክትምንጭት ወሪዳ ኣላ። እዚ እውን ጽባሕ ንግሆ ነታ ሃገር ኣብ ከቢድ ሓደጋን ምብትታን ናይ ክልላት ኢትዮጵያን ከየስዕብ ዘየስግእ ኣይኮነን። ባሕርና፣ ባሕሪ ኤርትራን መሬታን ግን ስለምንታይ እዩ ከም ዘይድፈር ኮይኑ እንተበልና፣ ከም ገንሸል በጃ ዝሓልፉ ዘይበታተኽ ጅግንነት ዝውንኑ ኣናብስ ስለ እትውንን እዩ። ነዚ ንምግባር ግን ኣብ ግዜ ወራራት ወያነ ይኹን ኣብዚ ናይ ወያነ ናይ ቀረባ ግዜ ናይ ዕንደራ ውግኣት፣ ብዓቢኡ ኸኣ ኤርትራ ከም ሃገር ንምቋማን ንወረርቲ ስርዓታት ኢትዮጵያ ጸራሪግና ሓመድ ድፋጮም ስለ ዘስተናዮምን ትሕቲ መሬት ስለ ዝቐበርናዮምን ዝተረኽበ ክብሪ እዩ። ሎሚ ኤርትራ ብቐሊሉ ከም ዘይትድፈር ናይ ደቡብ ጸላእትና ዝተሰቆሮም እዮም ዝመስሉ። ክቡራትን ክቡራንን ተኸታተልትና፣ ነዚ ክብሪ እዚ ንኽንረክብን ኤርትራ ሃገርና ማዕረ ካልኦት ሃገራት ብኹርዓት ባንዴራኣ ከተንበልብልን ክትከብርን ዝገበርዋ ሰማእታት ኣለዉና። ምስኡ እውን ብህይወት ዘለዉ ዝተፈላለየ መስገደል እናሰገሩን ኣብ ከብዲ ጸላኢ ብምእታው ፈተውቲ ተመሲሎም ንጸላኢ ከብዱ ዝበትበትዎ ምዑታት ሓርበኛታት ስለ ዝነበሩና እዮም። ንሕጂ እምበኣር ክቡራትን ክቡራንን ናይ ሓንቲ ሓርበኛ ወደጎባ ኮይና ካብ ገድሊ ዝኣተወት እሞ ንጸላኢ ከመይ ጌራ ኣምዑቱ ትብትብቶ ናይ ዝነበረት ሓርበኛ ተጋዳሊት ዛንታ ከነቕርበልኩም ኢና። እቲ ዛንታ፣ ዛንታ ስለያን ተወፋይነትን እዩ። ክሳብ መወዳእታ ናይቲ መሳጢ ዛንታ ክትከታተልዋ ኸኣ ብኽብሪ ንዕድመኩም። ሰነዳት ህዝባዊ ግንባር ብምውካስ ኣዳሊናዮ ኣለና። ኣርያም ጎይትኦም ከተቕርበልና እያ። ሰናይ ምክትታል። ሓየት እንተ መንበዲርካ ብኣማን፣ ኣማን፣ ኣማን ኣድጋሕካሁ ኣባይካ ይታስኖ ኣዜማ ዋድቕ ሃላ ኣግሓማ ሓየት እንተ ኣዜማ። ሓየት ሮሪብ እንታ ትተብር ገደም ምምያይካ እምባሴራ ደንደን ወኣልጌን ሮሪብ መንሳዕ ወሓልሓል ጀንገሬን ላሊ ኩላ ረምየ በርከል ዓባይ ደልየይ ትጸበር ግን ነብረ ሓዳሊ ጋድም ሰምሃር ወደንከል ትደሬ ገናድል ገናድል ኣለብካ ሕላሌ ምዘን ሓየት ብሬንካ እብ ሓብሬ ኣከበይ ሰላም ሕሳላ ኣትዋሌ ገቢል ፍራሕዎ ለቕሰን ጉዋሬ ተማ ኣጀል መስታምር መዳይንከ ኣተክሪ። ጃፓን ወዶ ገባ። ብመስፍን ተስፋይ። ትምህርቲ ተወዲኡ ጉዕዞ ናብ ትግባረ ተሪፉ። ላዕለዋይ ሓላፊ ናብ ቴንዳ ደስታ ጃፓን መጺኡ፣ "ናይ 0 ሰዓት ኣኺሉ ኣሎ እሞ ተዳሊኺ ዶ?" ፍሽኽታ ኣሰንዩ ተወከሳ። "ንዓይ ደኣ ደንጊኹምን እኳ?" ርእሰ ምትእምማን ሓዊሳ መለሰትሉ። ጸላኢ ዋላ እኳ ኣብ ፈቐዶ ግንባራት ኣሽሓት ወተሃደራት እንተተቐትልዎን ተማረኽዎን፣ ተቐዲሑ ዘይውዳእ ዒላ እዩ ዘለዎ። ክንዲ ዕጽፉ ክትክእ ጸገም የብሉን። ስለዚ ቀቲልና ክንውድኦ ስለ ዘይንኽእል፣ ካልእ ግንባር ክንከፍት ኢና። እቲ ውግእ ምስጢራቱ ፈሊጥካ ምኽሻሕ፣ ጸረ ስለያ ምክያድ፣ ሓለፍቲ ምቕንጻል፣ ናይ ዕጥቅን ስንቅን ትካላቱ ምዕናው ወዘተ እዩ። ነዚ ድማ ናብ ውሽጢ ሰሊኹካ ንዕኡ ተመሲልካ እዩ ክፍጸም። ካብ ሎሚ ንደሓር መጸውዒ ስምኪ ለምለም ይኸውን። ኣብ ዝኣተኽዮ ቦታ መምርሒ ስራሕ ክወሃበኪ እዩ። ኣብ ዓወት የራኽበና። ብሩራዊት ሽጉጥን 400 ቅርሽን ኣረኪብዋ ዘረብኡ ዓጸወ። ደስታ ማለት ጃፓን፣ ኣቦኣ ኣቶ ገብረማርያም በላይ ኣብ ሃይወይ ይሰርሑ ብምንባሮም ዝረብሕ ደሞዝ ኣይነበሮምን። ሸሞንተ ስድራ ብደሞዝ ሸቃላይ ክትነባበር ኣይትኽእልን። ስለዚ ደስታ ብንእስነታ ሓላፍነት ተሰኪማ ፍርቂ መዓልቲ እናተማህረት፣ ፍርቂ መዓልቲ ኣብ ጀርዲን እናሰርሐት ንስድራኣ ትሕግዝ ነበረት። "ሓምሊ፣ ሓምሊ!" እናበለት ክትሸይጥ ንኣስመራ ውሽጣን ውሻጢኣን ፈለጠታ። 1975 ሃፈጽታ ገድሊ ካብ ሰሜናውን ምዕራባውን ቆላታት ኤርትራ ናብ ከበሳ ኣጸቢቑ ደየበ። ብፍላይ ተጋደልቲ ህዝባዊ ግንባር ካብ ኣስመራ 7 ኪሎ ሜተር ርሒቖም በለዛ ዘጥቅዕሉ ዓመት እዩ ነይሩ። ኣቱም ከዳዓት ኣይተዳኸሩ፣ ተጋዳላይ ተቐልቂሉ ኣሎ ወክዛገሩ። ሰሓብ ገመል ተሸካም ጸባ፣ ኦ እንሀለ ሩባ ዓንሰባ። ኣደይ ተበጊሳ ንደቃ ሒዛቶም፣ ከበሳ ከይበጽሐት ዓወት ኣርኪባቶም ተባሂሉ ዝድረፈሉ ዝነበረ እዋን እዩ። በቲ ኣብ 1975 ዝተፈጥረ ዕግርግር ትምህርቲ ተቋሪጹ፣ መራሕቲ ኢትዮጵያ ብቆንጣሮ ተጋደልቲ ተዳህሉ። እቲ ብርሑቕ ዝጥምትዎ ዝነበሩ ሰውራ ናብ ቤተ መንግስቶም ቀረበ። ዓንጾ ዓንጾ ንማዕጾ ከም ዝበሃል፣ ኣብ ጥሪ 1975 ወተሃደራት ኢትዮጵያ ኣብ ወክዱባ ቆልዓ ሰበይቲ፣ ቀሺ ሸኽ፣ መንእሰይ ሽማግለ ከይፈለዩ ዓሰርተታት ሰባት ብጃምላ ቀተሉ። ካብቲ ኣረሜናዊ ፍጻሜ ዘምለጡ ገለ ነበርቲ ወክዱባ ደም ዘፍዘፍ እናበሉን እናእወዩን ዓዲ ሰጉዶ በጽሑ። ሽዑ 14 ዓመት መሊኣ ኣብ ዓዲ ሰጉዶ ዝነበረት ጃፓን ስምብራት ወክዱባ ካብ ኣእምሮኣ ኣይተሓከን። ኣብ ወክዱባ ዝወረደ ግፍዒ ኣብ ዓዲ ሰጉዶ ክድገም ንወተሃደራት ኢትዮጵያ ከም ዘየጸግሞም ዝተረድኡ ተቐማጦ ዓዲ ሰጉዶ ናብ ጸዓዘጋ ንምዕራብ ገጾም ክሳብ መቐርካ ደቂ ሸሓ ይሳገሙ። ስድራ ኣቶ ገብረማርያም በላይ ንኽልተ ወርሒ ኣብ ደቂ ሸሓይ ተዓቑበት። ድሕሪ እዚ ሃምን ቀልብን ደስታ ማለት ጃፓን ተጋደልቲ ኣብ ዝዓለብዎ ዓሊብካ ክተቡኒ ምሳኻትኩም ተማልኡኒ ምባል ኮነ። ኩንታል በሊዕ ክመጽእ እዩ። ደቂ ኣንስትዮ ምኽታብ ንግዚኡ ደው ኣቢልና ኣለና ትበሃል እኳ እንተነበረት ኣብ መጀመርያ 1977 ሕልማ ሰሚሩላ ንታዕሊም ብሊቓት ወረደት። ኣብ መፋርቕ 1977 ህዝባዊ ግንባር ንከረን ደቀምሓረ ሰገነይቲ ድግሳ ሓራ ገይሩ ኣፍ ደገ ኣስመራ በጽሐ። ጃፓን ሓዳስ ተጋዳሊት ኮይና ኣብ ኣፍ ደገ ኣስመራ ዓዲ ሓውሻ ዓሪዳ ምስ ዝነበረት ብርጌድ 51 ተጸንበረት። ካብ ዓዲ ሓውሻ ተበጊስካ ጎዳይፍ፣ ካብ ጎዳይፍ ብጸጸራት ናብ ዓዲ ሰግዶ ከተንቆልቁል ናይ ሰዓታት ሕቶ እዩ። ንደርግ ድፍእ ኣቢልካ ኣስመራ ምእታው ናይ ሓደ ረፍዲ ኮይኑ ዝተረድኣ ጃፓን ከምዚ ካብ ዓዲ ሰግዶ ናብ እንዳ ሞኣ ዓዲ ሓውሻ ጌሻ ዘላ እምበር ኣብ ገድሊ ዝነበረት ኮይኑ ኣይተሰምዓን። ጃፓን ፈለማ 1981 ንገድልን መስገደላቱን ተለማሚዳ ካብ ተራ ተጋዳሊት ናብ ሓኪም ጋንታ ጸኒሓ ናብ ቤት ትምህርቲ ካድር ተሰጋገረት። ኣብ ዝጎደለ ሓላፍነት ክትምልእ ትኽእል ብምንባራ ብደረጃ ሓላፍነት ክትሕጸ ጀመረት። 1984 ንጃፓን ፈታኒት ዓመት ነበረት። ቅርጸት ዕግርግርን ተምላስን ተቐላቐላ። ኣካላታ ረሸሽ በላ። ኣጋር ሓኪም ብምንባራ ጥንሲ ምዃኑ ክትግምት ግዜ ይወሰደላን። ንኹሉ ኣብ ውሽጣ ጌራ ስቕ በለት። ጎቦ ትድይብ፣ ዓቐብ ትወርድ፣ ትኹዕት፣ ማይ ትወርድ፣ ኣጉናድ ትስከም፣ ማዕረ ብጾታ ትዋሳ። ኣብ ሰውራ ሕርስን ጥንስን እንተመጺኡ ኣብ እንዳ መዕበይ ህጻናት ማለት እንዳ 17 ኬድካ ቆልዓ ትዕቢ፣ 2-3 ዓመታት ትጸንሕ። ነዚ ጃፓን ካብ ቃልሲ ከም ምህዳም ጌራ ወሰደቶ። ጥንሳ ንኽንጸል ክሎሮኪን ፈውሲ ዓሶ ወሰደትሉን ኣብ ከቢድ ስራሕ ተሳተፈትሉን። 4-5 ወርሒ ዝበጽሐ ጥንሲ ምንቕ ኣይበለን። ጥንሳ ክትሓብኦ ፈቲና ኣይሰለጣን። ከብዲ ፈኾኽ እናበለ ክሳብ ምዕጣቕ ትስእን ኮነት። ነብሰ ጾር ኮንኪ ስለ ዘለኺ ተቐላጢፍኪ ናብ እንዳ 17 ክትከዲ ኢኺ በላ መራሕ ሓይላ ጣዕመ ጎይትኦም መቐለ ሓደ መዓልቲ። ስም እንዳ 17 እንክጽዋዕ ግንምንብ ዝብላ ጃፓን፣ ብነፍሰየ፣ ንነብሰይ ኣነ ደየ ዝፈልጣ ንስኻ፣ ነብሰ ጾር ኣይኮንኩን ኣሉ ቀጣም በለት። ተሓቢኤን ይጠንስኦ ሰብ ኣኪበን ይሓርስኦም። ሕርሲ መዓልቲ ቆጺሩ ደበኽ በለ። ዕለት 2 ነሓሰ 1984 ሰዓት 4 ድሕሪ ቀትሪ ዓይንን ልብን እትመልእ ጉልሕምሕም እትብል ናጽላ ድምጺ ስምዐት። ጃፓን ናይ ኣደነት ስምዒት ወሪርዋ ንኣካላት እታ ህጻን እናዳህሰሰት፣ እንቋዕ ዝፈውሲ ዓሶ ይነጸላ ነብሳ ነቐፈት። ኣብ እንዳ 17 ምንባር ሕማም መንጸሮር ዝኾና ጃፓን ሓደ መዓልቲ ንሓላፊ ቤት ጽሕፈት ብርጌድ ተስፋንኪኤል ሓወልቲ ወዲ ሓወልቲ፣ እዛ ቆልዓ ብናተይ ጸገም እያ ተወሊዳ። ኣብ እንዳ 17 2 ዓመት ኮፍ ኢለ ከዕብያ ስለ ዘይቅበሎ ዓዲ ኸይደ ነደይ ከብጽሓላ ዕድል ሃበኒ ተወከሰቶም። ድሌታ ዝመልእ መልሲ ኣይረኸበትን። ነታ ዮርዳኖስ ዝሰመየታ ጓላ ወጀባ ጻብራ እናበለት ክሳብ ጓል 2 ዓመት ትኣክል ኣዕበየታ። ብድሕሪኡ ኣብ እንዳ 17 ገዲፋታ ናብ ሓይልታት ተመልሰት። ሓደ ድሕሪ ቀትሪ መራሕ ክፍለ ሰራዊት 52 ሳልሕ ሕሩይ ንጃፓን ናብ ቤት ጽሕፈቱ ጸውዓ። ካብ ሎሚ ምስ ወዲ ዮሴፍ መራሒት ጋንታ ኾንኪ ክትሰርሒ ተመዲብኪ ኣለኺ። ኦርኔት ጋንታኹም ምስ ወዲ ዮሴፍ ኣሎ። ጽባሕ ኣብ ጋንታኺ ተረኸቢ ህድእ ኢሉ ሓበራ። መራሒት ጋንታ ኮይንኪ ኣለኺ ምስ ተባህለት ነታ ሓዳስ ተጋዳሊት ከላ ኣብ ግንባር ሰሓርቲ ዝመልመለታ እዝግሃርያ ጓል ሸቃ ተኪኣ ጋንታ ክትመርሕ ምብቃዓ ኣሐጎሳ። ውግእ ክጅመር እሞ ጋንታ መሪሓ ናብ ውግእ ኣትያ በለን እቶ ኣርክበን እንደታ ክትብል ተሃወኸት። ጌና ምስ ኣባላት ጋንታኣ ከይተላለየት ግን ቀልጢፋ ናብ እንዳ ክፍለ ሰራዊት ክትከይድ መራሒ ቦጦሎኒኣ ሓበራ። ካልእ ግዜ ናብ ቤት ጽሕፈት ክፍለ ሰራዊት ክትከይድ ትህወኽ ነበረት። ኣብ ሸዓ በጺሓ ግን ቀጨውጨው እናበለት እያ ተበጊሳ። እቶም ናብዚ ደረጃ እዚ ንኽትበጽሕ ን10 ዓመት ዘንቅሕዋን ዝመልመልዋን ብጾታ ተቐይሮም ጓል ሸቃ መራሒት መስርዓ ኸኣ ተሰዊኣ እያ። ገለ ንደቂ ኣንስትዮ ዝወሃብ ፍሉይ መደብ ደሃሊ ኮይኑ ደኣ ጸዊዖምኒ። ምስ ነፍሳ እናዕለለት ቤት ጽሕፈት ክፍለ ሰራዊት በጽሐት። ጃፓን ንሓድሽ መራሕ ክፍለ ሰራዊታ ኣማኑኤል ሃይለ ሃንጆማ ብወረ እምበር ብኣካል ኣይትፈልጦን እያ። ዕድመ ድፍእ ዘበለ መራሕ ክፍለ ሰራዊት ኢላ ዝቐረጸቶ ኮፍ ኢሉ ክጸንሓ ተጸበየት። ኣማኑኤል ካብ 30 ዘይሓልፍ ጭው ዝበለ መንእሰይ ኮይኑ ጸንሓ። እንታይ እዋኑ እዩ ነዚ ሓላፍነት በጺሕዎ? ገረማ። ኣማኑኤል ከምቲ ግርማኡ ኣቀባብልኡን ኣዘራርባኡን ማራኺ እዩ። ኩለንትንኡ ኣድኒቓ ከይወደአት ንኽልቲኦም ዘየቃዱ ነገር ተኸስተ። ተደረር እሞ ነዛ ደብዳቤ ሒዝኪ ንዓንበርበብ ክትብገሲ ኢኺ። ዘዳለዋ ጶስጣ ክህባ ሓፍ በለ። ጃፓን ክንድቲ ዝፈተወቶ ጸልኣቶ። ትማል ትማሊ መርዓኺ ተቖጺሩ ኢልኩም ሓቢርኩምኒ። ድሕሪኡ እውን መራሒት ጋንታ ኮይንኪ ኣለኺ ኢልኩምኒ ከተብቅዑ እንታይ እቲ ጉዳይ? ሓሪቓ ሓተተቶም። ኣነ እውን መጸውዒኺ እንታይ ምዃኑ ዝፈልጦ የብለይን። ጥራይ ተበገሲ። ክሳብ ሂምቦል መኪና ከተብጽሓኪ እያ። ካብ ሂምቦል ንዓንበርበብ ዝኸዳ መካይን እውን ኣይሰኣናን እየን። ብሓልዮትን ምርድዳእን ዝጸንሐ ምብህሃል ናብ ትእዛዝ ቀየሮም። ዝበሉ ይበሉ ደብዳቤኦም ደርብየሎም ናቕፋ ደይበ ጓለይ ሒዘ ቦታይ ክምለስ እየ። ብውሽጣ እናፈከረት መኪና ተሰቕለት። ኪድ ሓዲሮም ወጋሕታ ሂምቦል በጽሑ። ሂምቦል መዋፈሪት ናብ ኩሉ ኩርናዓት ደጀንን ግንባራትን ኣብ ርእሲ ምዃና፣ ካብ ሱዳንን ድሕሪ መስመርን ናብ ሳሕል ዝመጽእ እውን ኣብ ሂምቦል ከየዕረፈን ነዳዲ ከይመልአን ኣይሓልፍን እዩ። ኣብ ሂምቦል ካብን ናብን መጓዓዝያ ክትረክብ ሳልስቲ ራብዕቲ ይወስድ። ኣብ ምውፋር ምጽባይ መደናጎዪ ኮይኑ ስለ ዝተሰምዓ ትኽ ኢላ ናብ እንዳ ነዳዲ ኣምርሐት። ኣብ ዒታሮ ሓንቲ ላንድ ሮቨር ነዳዲ ክትመልእ ጸንሓታ። ንዓንበርበብ እንተኾይንኩም ባ ተማልኡኒ? ህውኽ ኢላ ንመራሕ መኪና ሓተተቶም። መሊኣ፣ መሊኣ ብጸይቲ። ኣይተገደሰላን። በል እዛ ደብዳቤ ህጽጽቲ ስለ ዝኾነት ናብ እንዳ ስለያ ተማልኣያ። ኣነ መኪና ኣብ ዝረኸብኩሉ ክስዕብ። ካክ ፖስጣ ኣውጸአት። ኣብ ውሽጢ እታ መኪና ዝነበረ ተሳፋራይ ኣርእስቲ ናይቲ ደብዳቤ ኣንቢቡ ክምስ በለ። እታ ፖስጣ ስሙ እያ ትጠቅስ። ንጃፓን ኣቀራቒሮም መንገዶም ቀጸሉ። ዓንበርበብ ኣብ ልዕሊ እቲ ምንጪ ኩሉ ንጥፈታት ህዝባዊ ግንባር ምዃና ቀንዲ ቤት ጽሕፈት ስለያን ጸጥታን ውድብ እውን እያ። ላዕለዋይ ሓላፊ ጸጥታን ስለያን ጴጥሮስ ሰለሙን ወዲ ሰለሙን ንሓደ ኣባል ጸዊዑ ንጃፓን መዕረፊ ክህባ ሓቢሩ ናብ ቤት ጽሕፈቱ ከደ። ዝተዋህበታ ቴንዳ ካብ መንበሪ ናይቲ ላዕለዋይ ሓላፊ ርሕቕቲ ኣይነበረትን። ከምዛ ኣብ ጋብያ ዝኣተወት ኩርኩር ኣብ ቴንዳ ኣትያ ቁልሕ ምልሕ በለትን ዓቕላ ኣጽበበትን። ጽባሕ ኣንጊሀ ተሲኤ ቦታይ ክብገስ እየ። ወሲና፣ ወጊሑ ዶ ኣይወግሐን ንኽትፈልጥ ኣንሶላኣ ክፍት ዕጽው ከተብሎ ከይደቀሰት ሓደረት። ሻህን ቁርስን ዝሓዘ ተጋዳላይ፣ "ከመይ ሓዲርኪ ብጸይቲ? መደቀሲ ተሰማሚዐኪ ዶ?" ህሩግ ምስ በላ ኣይፈተወቶን። ስለምንታይ ምስቶም ኣብ ምግብና ኳዕኳዕ እናበሉ ዝቖርሱ ዘለዉ ዘይቆርስ? ከመይ ጋሻ ዘይቅበሉ ኣሃዱ እዮም እዚኣቶም? ናብራ ድፋዕን ወኻዕካዕ መስርዓን ዘኪራ እናስተማሰለት ቆረሰት። ድሕሪ ቁርሲ ኣብ ክንዲ ናብ ቤት ጽሕፈቱ ትጽዋዕ ጴጥሮስ ባዕሉ መጻ። ሰላምታ የጽገበቶን። ካብ ጓላን ወኻዕካዕ ብጾታን ነጺሉ ኣብ ጸባብ ቴንዳ ብምድጓኑ ደስ ኣይበላን። ኩነታታ እናተረድኦ ዕላል ጀመረላ። "ንቐሺ ቶምቦሳ በዓል ጻዕዳ ክርስትያን ትፈልጥዮ ዶ?" ዕትብ ኢሉ ሓተታ። ቀሺ ቶምቦሳ ኣቦ ወንበር ቀበሌ ምዃኑ ሰሚዓ ስለ ዝነበረት በርቂ ከም ዝሃረማ ኣካላታ ተሸምረረ። ከቢድ ጽዕነት ተዳልዩላ ከም ዘሎ ተገንዚባ፣ "ከመይ ዘይፈልጦ? ኣኮይ እንድዩ።" ድፍረት ሓዊሳ መለሰት። ኩነታቱ ደንጺዋ ናብ ጻብራ እንዳ 17 ናብ ዮርዳኖስ ጓላ ናብ ድፋዕ ናብ ግርማይ ፍትዊ መዛምዳ ብሓሳብ ተዓዝረት። "እሞ ንመስዋእቲ ድልውቲ ዲኺ?" መልሳ እናተጸበየ ነታ ቴንዳ ብኣዒንቱ ኮለላ። "እዋ፣ እዚ ሰብኣይ ጥዑይ ድዩ?" በለት ብውሽጣ የቆናጽባ ዝነበረ ኮይኑ ተሰሚዕዋ። "ካብ ገዛይ ክወጽእ ከለኹ እኮ ንመስዋእቲ እየ ወጽየ።" ቀኒዓ ክትርእዮ ደለየትን። "ካብ ሕጂ ንደሓር ጓለይ ሰብኣየይ ምባል የሎን" ምስ በላ ዘረብኡ ጭርቃን ድዩ ናይ ብሓቂ ምፍላይ ስኢና ኣተኲራ ጠመተቶም። "ወደ ገባ ኾንኪ ኣስመራ ክትኣትዊ ኢኺ" ምስ ወሰኸላ ብኽልተ መታልሓ ረሃጽ ወረር ወረር በለ። "እንታይ ኢልካ? ወደ ጎባ? እዋ፣ ወደ ጎባ? ከዳዕ ኩኒ ዲኻ ትብለኒ ዘለኻ?" ከም ላዕለዋይ ሓላፊ ክትጥምቶ ከም ዘይጸንሐት ዳርጋ ናብ ምድፋር ገጻ ናሃረት። "ስማዕ፣ ወደ ጎባ እዝኑ ቆሪጽካ እንተሃብካዮ ስጋ ኢሉ ዝበልዕ እዩ። ወደ ጎባ ኤርትራዊ ኣይኮነን እናበልኩም ትምህሩና ከም ዘይነበርኩም ወደ ጎባ ኩኒ ክድዕ ትብለኒ ኣለኻ? በል ኣነ ወላ ቦምባ ተጠምጢምኪ ናብ ውሽጢ ድፋዕ ጸላእ ኣቲኺ ንዕቃበ ንብረት ወይ ታንክታት ኣቃጽል እንተልካኒ ድልውቲ እየ። እንተ ወደ ጎባ ኩኒ ግን ክሳደይ ነኻራ።" ነዲራ መለሰትሉ። "ደሓን ሓሲብክሉ ሕደሪ።" ገዲፍዋ ኸደ። ጃፓን ኣብታ ጸባብ ቴንዳ ዝሓይሽን ዘይሓይሽን ክትውስን ሓርቢትዋ ከተዕለብጥ ሓደረት። ኣብ ኣጋ ወጋሕታ ነታ ኣብ ድፋዓት ሰሓርቲ መጀመርያ ዝተቐበለታ እዝግሃርያ ጓል ሸቃ ዘከረት። ውግእ ትብዓት እምበር ቅልጽምን ዳንጋን ምህላውን ዘይምህላውን ወይ ጓልን ወድን ምዃንን ዘይምዃንን ኣይብልን እዩ። ስለዚ ነቶም እዚኣተን እናበሉ ዝዛረቡን ዝምክሑን ሓደ ሓደ ተጋደልቲ ብግብሪ ከነርእዮም ኣለና። ትዝ በላ። ዝያዳ ኩሉ ኣንቲ ቆልዓ ቀስ በሊ። ንሕና ምስ ሓለፍና ተርክብሉ። ንሕና ንዓኻትክን ንስኻትክን ከኣ ነተን ብድሕሬኽን ዝመጻ ኣብነት ትኾና። እናበለት ሞዴል ኮይና ጅግንነትን ምትኽኻእን ክትምህራ ተቐጀላ። ብኻልእ መዳይ እቲ ብቆመንኡን ወተሃደራዊ ጅግንነቱን እትድነቐሉ ሱልጣን እያሱ ፋፋ ቅጅል በላ። ኣብታ ዝነበረታ ህሞት ክልቲኦም "ኣጆኺ፣ ዘይኩሉ መስዋእቲ እዩ" ከተባብዕዋ ተመንያ። ክልቲኦም ግን ኣብተን ቀዳሞት መዓልታት ሻድሻይ ወራር ኣብ ሓንቲ ታባ ኣብ ሓደ እዋን ተሰዊኦም እዮም። ብኻባ ምስኦም ተሰዊኤ ድሕሪት ብምትራፋ ነብሳ ነዓቐት። ኣባል ስለያን ጸጥታን ሃብቶም ሃብተ ሚካኤል ታሪኽ ህይወታ መልኣላ። ከሰተ ብርሃን ገብረ ኪዳን ሓለቓ ሽሕ ምስ ዝኾነ ሰብ ከም ዘይትራኸብ መጋባይ ከም ዝፍለየላ ብዝተኻእለ መጠን ሽንትን ቀልቀልን ምስ ጸልመተ ክኸውን መምርሒታት ሃባ። ሓለቓ ሽሕ ከሰተ ብርሃን ስራሕ ስለያ ተማሂርዎ እዩ ጥራይ ዘይኮነ ኣብ ኢትዮጵያ ይኹን ኣብ ህዝባዊ ግንባር ንነዊሕ ዓመታት ሰሪሑሉ እዩ። በብመዓልቱ ብዛዕባ ስለያዊ ስራሓት ዝተፈላለያ ሃገራት ማለት ናይ ሞሳድ እስራኤል፣ KGB ሩስያ፣ CIA ኣሜሪካ ኣብነት እናቕረበ ንሳን ንሱን ጥራይ ኣብ ዝነበርዋ ጸባብ ቴንዳ ንሓሙሽተ ወርሒ መሃራ። ኣብ ስለያዊ ስራሓት ተዋፊረን ንሃገረን ዓቢ ኣበርክቶ ብዛዕባ ዝገበራ ዝና ዘለወን ደቂ ኣንስትዮ ከም ኣብነት እናቕረበ ዝመሃራ ትምህርቲ ኣድህቦ ጃፓን ቀየረ። ኣብ ዓውዲ ስለያ ነፍሳ ንዳግማይ መስዋእቲ ክትቅርብ ድማ ኣዳለወታ። ኣብ መዛዘሚ ትምህርታ ጨመተ ተኹሲ ተማሂራ። ትምህርቲ ጨመተ ተኹሲ ጸላኢኻ ከተንፍስን ተመሊሱ ክርእየካ ኣብ ዘይክእለሉን ኣካላት ፈሊኻ ምህራም ዝዓለመ እዩ ነይሩ። ጃፓን ሓድሽ ዓመት 1985 ኣብ ዓምበርበብ ኣብ ውሽጢ እታ ጸባብ ቴንዳ ብጽምዋ ኣሕለፈቶም። ኣብ ከባቢኣ በብኩርናዑ ናይ ሰውራን እንግሊዝኛን ደርፍታት ብዓውታ ይስምዑ ነበሩ። ፈታዊት ጓይላ ጃፓን ነጢርኪ ኣብቲ ጓይላ ኣቲኺ ሽሽ በሊ መጻ። ነቲ ኣብ ዝባና ተጻዒኑ ዝነበረ ከቢድ ሓላፍነት ተረዲኣ ግን ሰገጥ በለት። መጋቢኣ ብምኽንያት ሓድሽ ዓመት ዝተዳለወ ቀላጽም ጤል ዘለዎ ግሩም ድራርን ዝስተን ሒዙላ መጸ። ኣድህቦኣ ኣብቲ ጓይላ ስለ ዝነበረ ግምት ኣይሃበቶን። ሓንቲ ቅላዐ ተሪፋ፣ ሓንቲ ህጁም፣ ህዝባዊ ሰራዊት ሕጂ ኸ ናበይ ዝበሃለሉ ዝነበረ እዋን እዩ። ጃፓን ከተማ ቅድሚ ምእታዋ ዓወት ከየርክባ ብምስጋእ ንኹሉ ረሲዓ፣ "ዝተምሃርክዎ መኣስ እየ ዘተግብር? ኣበየናይ ከተማ እየ ዝኣቱ?" ኣብ ዝብሉ ሓሳባት ተዋሕጠት። "ካብ ጓለይ፣ በዓል ቤተይን ብጾተይን ተፈልየ ከብቅዕ፣ ሓንቲ ታሪኽ ከይፈጸምኩ ጥራይ ኲናት ከይዛዘም" ብምባል ተልእኾኣ ከተቀላጥፍ ተሃወኸት። ንልዕሊ ሓሙሽተ ወርሒ ዝተኸታተለቶ ትምህርቲ ስለያ ተዛዚሙ፣ መዓልቲ ንቕሎ ኣኺሉ ጃፓን ተበገሲ ተባህለት። ጉዕዞ ናብ ድሕሪ መስመር ቀሊል ኣይኮነን። ህፃን ገዲፋ ትብገስ ምንባራ ገበን ትፍጽም ዘላ ኮይኑ ተሰሚዕዋ ዝም በለት። በዓል ቤታ፣ መቃልስታ፣ ዝተዋግኣትሎም ድፋዓት፣ ዝቐበረቶም ጀጋኑ ንድሕሪት ገዲፋ ትዕዘር ምንባራ፣ ዋላ እኳ ዕማም ውድብ ንምፍጻም እንተኾነ ሕንቕንቕ በላ። ጉዕዞኣ ናብ ዝያዳ መስዋእትን ምስ መስዋእቲ ምፍጣጥን እዩ። ጉዕዞ ናብታ ብታንክታትን መዳፍዕን ዝተኸበበት፣ ጉዕዞ ናብታ ብብሎካት እትሕሎ ኣስመራ። ሰዓት 6 ድሕሪ ቀትሪ ስንቂ ዝጸዓነት ዓባይ መኪና ተበገሰት። ጃፓን ሓንቲ ሳንጣ ነበረታ። እትጓዓዘላ መኪና ብዘይካ ንሳን መራሕ መኪናን ካልእ ኣይነበራን። ኣብቲ ነዊሕ ጉዕዞ ምስ መራሕ መኪና ከተዕልል እኳ እንተደለየት፣ ኣብ ስራሕ ስለያ ካብ ክትዛረብ ክትዕዘብን ክትሰምዕን እዩ ዝምረጽ ኢሉ ሓለቓ ሽሕ ከሰተ ብርሃን ዝመሃራ ዘኪራ ብዘይካ "እዚ ቦታ መን ይበሃል? ኣበይ በጺሕና?" ካልእ ዘረባ ኣይሓወሰትን። ጃፓን ካብ ኣሃዱኣ ናብ ቤት ጽሕፈት ክፍለ ሰራዊት ተጸዊዓ ምስ ከደት፣ ከምዛ ከውሒ ዝረገጸ ኣሰር የብሉ፣ ማይ ዝስተ ጨና የብሉ ተሰወረት። ግርማይ በዓልቲ ቤቱ ኣበይ ከም ዝተሸርበት ሓርበቶም። "ንዓይ ስደሓን፣ ጓለይ ከመይ ኣላ ክትብል ደብዳቤ ትጽሕፍን?" ሞት ሕጹይ ኮይንዎ ኩሉ ኣብ ውሽጡ ጸይሩ፣ ደሃይ በዓልቲ ቤቱ ክረክብ ሃንቀው በለ። ናብ እንዳ ሓይሊ ወይ ቦጦሎኒ ብስራሕ ኣብ ዝጽዋዓሉ፣ ደሃይ ጃፓን ተረኺቡ ኣሎ ማለት እዩ ብምባል ከም ዑፍ በሪሩ ጠበቕ ይብል። ነገር ናፍቖት ኮይንዎ እምበር ኣይኮነን መራሒ ቦጦሎኒኡ፣ መራሒ ክፍለ ሰራዊት ከይተረፈ ጃፓን ኣበይ ከም ዝዓለበት ኣይፈለጠን። ግርማይ ደሃይ በዓልቲ ቤቱ ክፈልጥ ብወግዒ ደብዳቤ ክጽሕፍ ምስ ወሰነ፣ ፒሮን ወረቐትን ሓዘ እሞ፣ ኣብ ሰውራ መን ኣሎ ድዩ ምስ በዓልቲ ቤቱ ዝነብር እናበለ ዘዝጸሓፎ ደብዳቤ ቀደደ። ሓደ ግዜ ግን ናብታ ንዮርዳኖስ ከም ጓላ ትንከባኸባ ዝነበረት በላይነሽ ኣልኣዛር ድንሽ ጓል ጋንታኣ ንጃፓን ደብዳቤ ጸሓፈ። ናብ ብጸይቲ በላይነሽ። ካብ ጻብራ ዝመጹ ደቂ ኣሃዱና ብላይንስ ማለት ድንሽ ንዮርዳኖስ ጓልኩም ምስ ወዳ ደሪባ ብጽቡቕ ተዕብያላ ኢሎምኒ። ብጣዕሚ ይቐኒየለይ። ትርጉም ብጻይነት ድማ ከምኡ እዩ። ኣብ ስለያ ብርጌድ ተመዲበ ስለ ዘለኹ መጽየ ኸይርእየኪ ግዜ ስኢነ። ናይ ኣጋጣሚ ነገር ጃፓን ብገለ እንተመጽያትኪ ግን ፍቓድ ሓቲተ ጥብ ክብል ቀልጢፍኪ ሓብርኒ። ብወገነይ ጃፓን ካብታ ተጸዊዓ እንዳ ክፍለ ሰራዊት ዝኸደታ ንጽቡቕ ይግበሮ ኣበይ ከም ዝተሸርበት ደሃያ የብለይን። ንዮርዳኖስን ነቲ ምጭው ወድኽን ስዕማ ኣብልለይ። ኣብ ዓወት የራኽበና። ንኹለን ኣብ እንዳ 17 ዘለዋ ብጾት ሰውራዊ ሰላምታ ኣቕርብለይ። ዓወት ንሓፋሽ። ካብ ብጻይኪ ግርማይ ፍትዊ። ንጃፓን ሒዛ ካብ ዓምበርበብ ዝነቐለት መኪና ኣብ ካልኣይ ለይቲ ግርማይካ በጽሐት። መራሕ መኪና መኪንኡ ኣብ ቤት ጽሕፈት 72 ዓሸጋ። ብጸይቲ፣ ኣብዚ እዩ መጨረሽታና። ሳንጣኺ ተማልእዮ። ካብ መኪና ዘሊሉ ወረደ። ጃፓን ኣብ ድርኩኺት እትው ክትብል ዘይተጸበየቶ ጎፍ በላ። ሎሚ ተኣትዊ ይበልናን፣ ደሓን ዶ መጺእኪ? በላ ኣብ ደንደን ምራሕ ጋንታኣ ዝነበረ ናብ እንዳ 72 ተቐይሩ ዝጸንሓ እንድርያስ ሃብተ ገርግሽ። ኣብ ከባቢኡ ንዝነበሩ ኣባላት ሰላም በልዋ፣ ለምለም እያ ትበሃል። ክፍለ ህዝቢ ተመዲባ ንኸበሳ ክትሓልፍ እያ። ኣላለዮም። እንድርያስ ካብቶም ኣብ ዝበጽሓቶም ሓበሬታ ክህብዋ ዝተመደቡ ሓደ እዩ። ምስ በዓል እንድርያስ ሓደ ለይቲ ሓዲራ ዝኣኽላ ሓበሬታ ሒዛ ኣንጊሃ ተበገሰት። ጉዕዞኣ ካብ ግርማይካ ናብ ሃዳሙ፣ ካብ ሃዳሙ ናብ ደናጉር ታሕታይ ዓንሰባ እዩ። ኣብ ሃዳሙ ምስ ዝኾነ ተጋዳላይ ንኸይትራኸብ ኣብ ቤት ጽሕፈት ላዕለዋይ ሓላፊኣ ውዒላ። ታሕታይ ዓንሰባ ምስ በጻሕኪ ክቕበሉኺ እዮም ዝተባህሉ ላዕለዎት ሓለፍቲ ጸጥታን ስለያን ስምኦን ገብረ ድንግልን ወልደኣብ ተኽለ ሰንበትን ኣዕሪፋትሉ ኣብ ዝነበረት ቦታ ንኣኼባ ስለ ዝመጹ ምስ ጃፓን ተራኸቡ። ስምኦንን ወልደኣብን ኣኼባ ምስ ወድኡ ንጃፓን ሒዞማ ብዓምቦሪ፣ ጎናይ ሳግላ፣ ማይ ሓባር ኣቢሎም ዓቐበት ብጓላ ደይቦም ደናጉል በጽሑ። ደናጉል ቀንዲ መዋፈሪት ዕጥቅን ስንቅን ናይቶም ኣብ ዞባ ሰሜን ዝነበሩ ኣባላት ክፍሊ ህዝባዊ ምምሕዳር ገጠርን ከተማን ሃንደሳ ጸጥታን ስለያን እያ። ስምኦን ንጃፓን ናብ ቤት ጽሕፈት ጸዊዑ፣ "ንጠዓመ ጎይትኦም ጸጋይ ትፈልጥዮ ዶ?" ኢሉ ምስ ተወከሳ፣ ናይ ኣጋጣሚ ድዩ ወይስ ኮነ ኢልካ እዩ ደንጸዋ። ምኽንያቱ ጠዓመን ጃፓንን ኣብ ክፍለ ሰራዊት ቅድም ኣብ ብርጌድ 51 ካልኣይ ቦጦሎኒ፣ ደሓር ኣብ ክፍለ ሰራዊት 52 ንነዊሕ እዋን ብሓባር ዝነበሩ እዮም። "ካብ ሎሚ ንደሓር ኩሉ መምርሒታት ካብ ጠዓመ ማለት ጸጋይኺ ክትወሃቢ" ዕትብ ኢሉ ንጹርን ዘየዳግምን ሓበሬታ ሃባ። ንስርሒት ናብ ኣስመራ ዝብገሱ ተጋደልቲ ምሸት ምሸት መምርሒ ስራሕ ወሲዶም ካብ ደናጉል ናብ ኣስመራ ተመሳሲሎም ይኣትዉ። ጃፓን እውን ተመሳሲልካ ናብ ኣስመራ ምእታው ኣይጸላኣቶን። መስርሕ ምምስሳል ተጀሚሩ፣ ጃፓን ተቖኒናን ሽፎን ተኸዲናን ንታሴራ ዝኸውን ስእሊ ተሳኢላን ንስራሕ ድልውቲ ኮነት። እንተኾነ ካብ ደናጉል ከይተንቀሳቐሰት መዓልታት ሓሊፉ ሰሙናት ኣቑጸረት። ሓደ መዓልቲ ጸጋይ ንጃፓን ጸዊዑ እታ ኣብ ዓምበርበብ ምስ ላዕለዋይ ሓላፊ ዘባእሰቶም ወዶ ጎባ ኮንኪ ኣስመራ ክትኣትዊ ኢኺ ትብል ምልእቲ ሓሳብ ደገመላ። ሕጂ እውን ምስ ጸጋይ ኣይተቓደውን። "ኣነ ከምዞም ተተመሳሲሎም ሶሊኾም ዝኣትዉ ዘለዉ እምበር ወዶ ጎባ ትበሃል ቃል ኣይተስምዓኒ።" ፋይዳ ዘይብሉ ኣንጸርጸረት። ዘድሊ ምድላዋታ ኣጻፊፋ ዘይተነጸረ ኮፍ ምስ በዝሓ ንሓላፊኣ ጸዊዓ፣ "ኣነ ሓላዊት ድስትኹም ኣይኮንኩን፣ ኣበግሱኒ" ሓሪቓ ተዛረበቶም። ሓየት እንተ ምንበዲርካ ኣማን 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 ኣጋሕካው ኣባይካ ይታስኖ ኣዜማ ዋደግ ሃላ ኣግሓማ ሓየት እንተ ኣዜማ። ሓየት እንተ ሓየት እንተ ሓየት እንተ ዓውቴካ ትገብር። ከማ ከማ ክማንዋይ ካረፈዩ ደሻባይ ወትፋይ በተት መንዳላይ ከማ ከማ ክማንዋይ ካረፈዩ ደሻባይ። Akkumaan waa ikkaara fayyuudee shabaay. መዓልቲ ኣኺሉ ተበገስ ኮነ። ከምቲ ጃፓን ዝደለየቶ ተመሳሲልካ ዘይኮነ፣ ከምታ ኣብ ዓንበርበብ ዝተባህለቶ ወዲ ጎባ ኮይንካ ምእታው። ጸጋይ ኣስመራ ምስ ኣተወት ምስ መን ከም እትራኸበን ዕማማ እንታይ ምዃኑን ሓቢሩ መራኸቢ ኮዳት ሃባ። ክሳብ ሕምብርቲ ወዲ መርጋኑን ዝተባህሉ ፈዳይን ምሳኺ ክኸዱ እዮም። ካብኡ ንሳቶም ክቕጽሉ እዮም። ንስኺ ኣብ ጻዕዳ ክርስትያን እንዳ ቀሺ ቶምቦሳ ትኣትዊ። ብድሕሪኡ ብዛዕባ ከመይ ጌርኪ ኢድኪ ንጸላኢ ትህቢ ምስ ቀሺ ቶምቦሳ ተረዳዲእኩም ዝኸውን ትመኽሩ። ናይ መወዳእታ መምርሒ ስራሕ ሂቡ ኣፋነዋ። ኢድኪ ትህቢ፣ ወዲ ጎባ ኾንኪ ትኣትዊ ዝብላ ሓረጋት ንውድባ ዝኸሓደት ኮይነን ይስምዓኣ ስለ ዝነበራ ካብ ዓንበርበብ ኣትሒዘን ኣሳቐያኣ። ክፍለ ሰራዊት 52 ኣብ ዓረዛ መጥቃዕቲ ፈጺማ ናብ ግንባር ኣፍዓበት እናሓለፈት ኣብ ከባቢ ደናጉል ምስ በዓል ጃፓን ጎፍ ንጎፍ ተራኸበት። ጃፓን ምስ ኣሃዱኣ ተረኺባ ናፍቖታ ከተውጽእ፣ ብዓቢኡ ድማ ደሃይ ጓላን በዓል ቤታን ክትረክብ ኣይጸለአትን። ስራሕ ስለያ ኮይንዋ ግን ገጻ ተሸፊና ኣሕለፈቶም። ጉዕዞ ብለይቲ ናብ ከተማ እዩ። ሓበላ ሓሊፎም ሰዓት 3 ወጋሕታ ሕምብርቲ ኣተዉ። መኻይዳ ሓዲኦም ናብ ጻዕዳ እምባ፣ ሓዲኦም ናብ ዓዲ ሙሳ ተፈላለዩ። ጃፓን ኣብ ዓዲ ሰግዶ እናተማህረት ንበረኻታት ጻዕዳ ክርስትያን ንነዊሕ እዋን ስለ ዝተመላለሰትሉ ጽቡቕ ገይራ እያ ትፈልጦም። ንሜዳ ድሕሪ ምውጻኣ ግን ተቐያይሩ እዩ ጸኒሕዋ። ኣብ በረኽቲ ቦታታት ናይቲ ዓዲ ድፋዓት ጸላኢ ተሰሪሖም፣ ኣብ ውሽጢ ዓዲ ጸላኢ ዘዕጥቖም ፊንፊን ዝብሉ ምልሻ ተዘሪኦም ጸንሕዋ። ካብ ሕምብርቲ ናብ ጻዕዳ ክርስትያን መሪሕዋ ዝኸደ ሓፋሽ ውድባት ክሳብ መሬት ዝወግሕ ምስኣ ኣራፊዱ ኣብ ጫፍ ዓዲ ኣብ ሓደ ገዛ ኣእትይዋ ተመልሰ። ዝተቐበለታ ሰበይቲ ናብ ቤተ ክርስትያን ክትከይድ ተቐሪባ ጸንሓታ። "ከመይ ሓዲርክን ኣደ?" ከባቢኣ እናተቖጻጸረት ንውሽጢ ገዛ ህሩግ በለት። "ካበይ ዝመጻእኪ ኢኺ? ኣይፈለጥኩኽን እዛ ጓለይ" መለሳላ ነጸለአን እናልዓላ። "ጋሻ እየ ሓቅኽን። ይሕለፍ ስለ ዘይብለይ ክሳብ ኣኮይ ዝመጸኒ ምሳኽን ዶ ክጸንሕ?" "መን እኮኺ?" "ቀሺ ቶምቦሳ። ወዲ ሰራሕ ማዕጾ ዝብኡ ወሰዶ። ኣኮኺ ኩሉ ብኢዱ ከሎስ ይሕለፍ ዘይገበረልኪ?" ጥርጣረ ሓዊሳ ደጋጊማ ጠመተታ። ሰንበት ርፍድፍድ ምስ በለ ጃፓን እንዳ ኣኮኣ ቀሺ ቶምቦሳ ኳሕኳሐት። ኣኮኣን ሰይቲ ኣኮኣን ክቕበልዋ ተጸበየት። እንተኾነ ኣይጸንሕዋን። እታ ቆልዓ ዝገደፈታ ናዝሬት ጓል ኣኮኣ ድማ ጎቢዛ። "መን ኢኻ?" ሓተተታ። "ጓል እሞ ክለፈሽ እየ።" ጃፓን ከተእምና ፍሽኽሽኽ በለት። "ኣነ ዘይፈልጠኪ? መን ጓል እሞይ?" "ልኡላ። ልኡላ ደኣ ሱዳን እንድያ ዘላ።" ተታልላ ዝነበረት መሲልዋ። "ውጽለይ! ውጽለይ! ሓደ ትግራዋይ ሓሲኖ ኣቦይ ኣሲሩ ከይኣክል፣ ሕጂ ኸኣ ንስኺ ክትስልይና መጺእኪ? ውጽለይ! ኦይ ክብል እየ!" ኣንጸርጸረት ናዝሬት። ጃፓን ካብ ወዲ ጎባ ኮይንካ ምእታው ዝገድድ ምምራኽ ከየጋጥማ ሰጊኣ። "ኣንቲ በጃኺ ጓል እሞኺ እየ፣ በጃኺ፣ በጃኺ ስቕ በሊ!" ተለማሊማ ዘይትፈልጥ ክትለማለም ጀመረት። ኣብ ጎረቤት ዝነበሩ ቀሺ ተኽለ ታዕታዕ ሰሚዖም መጺኦም ሸምገልወን። ቀሺ ተኽለ ንዓዲ ሰግዶ ሰብ ልኢኾም ወይዘሮ ኣለፈሽ ኣደ ጃፓን ናብ ጻዕዳ ክርስትያን ጥብ ከም ዝብላ ገበሩ። ወይዘሮ ኣለፈሽ ንደስታ ማለት ጃፓን ጓለን ክሳብ ዝሪኣኣ ሓቂ ኮይኑ ኣይተሰምዐንን። "እንታይ እየ ክርኢ? ወይ ኣነ እንታይ እየ ክሰምዕ?" እናበላ እንዳ ሓወን ቀሺ ቶምቦሳ በጽሓ። ቅድሚ 11 ዓመት ለይለይ ትብል ቆልዓ ዝነበረት ደስታ እኽልቲ ሰበይቲ ኮይና ምስ ረኣያ፣ "ውላድና ኣይተጋግየና፣ እምበር ዶ ንሳ እያ?" እናበላ ቅድሚ ምስዓመን ደጋጊመን ጠመታኣ። እታ ጠፍናቕ ኣፍንጫኣ ጦብላሕ ምስ በለተን ኣይኣመናን። ኣብ እዝና ቅርብ ኢለን፣ "ኣንቲ ደስታ ጓለይ፣ ደሓን ዲኺ?" ሕሹኽ በላኣ። "ናብራ ገድሊ መሪርኒ እየ ኢደይ ክህብ መጽየ።" ቁልዕጽዕጽ እናበለት መለሰትለን። "ኣንቲ ደስታ ጓለይ፣ መሬት ምስ ወግሐ ቀሪቦም ከባቢ ኸረን በጺሖም እናበሉና ሎሚ ኢድኪ ክትህቢ?" ብሕርቃን ኣካላተን ምቁጽጻር ስኢነን እናንፈጥፈጣ ሓተታኣ። ወይዘሮ ኣለፈሽ ሓወን ቀሺ ቶምቦሳ ተሓባባሪ ሻዕብያ ተባሂሉ ስለ ዝተኣሰረ ኣበይ ከም ዝኣተወ ንኽፈልጣ ፈቐዶ ኣብያተ ማእሰርቲ ኮለል ክብላ እየን ቀንየን። ሕጂ ኸኣ ዝገደደ እታ ጅግና ተጋዳሊት ኣላትኒ እናበላ ዝንየታላ ጓለን ኢዳ ክትህብ ምምጽኣ ተደራራቢ መርድእ ኮይኑወን ሕቖአን ተጎዛ። ሓሳባ ክትቅይር ኣብ እግራ ተደፊአን "ብማርያም፣ ብመድሃኔ ዓለም" ለመናኣ። "ሓንሳብ ወሲነ፣ ኣይከውን ኒደይ። ኣቕበጸት ጃፓን ወይዘሮ ለፈሽ። ንዓ ኮማንዶ፣ ኮማንዶ፣ እምቢ ዝበለ ብኻላሽን ኣላድዶ፣ ንወዶ ገባ ቀርስመን እባ እናበላ እየን ኣብ ፈቐዶ እንዳ ጽምቋን ጓይላን ክደርፋ ዝውዕላ። ካብ ሕጂ ንደሓር ኣደ ወዲ ገባ ክበሃላ እየን ጥራይ ዘይኮነ፣ ብዛዕባ ገድሊ ክትደርፊ ብደቂ መን ክትሕበኒ ከይበሃላ ርእሰን ከድንና ተራእይወን ጓሃያ። ኣዲኣ ምቕባል ዝኣበየታ ጃፓን ተቐላጢፎም ምስ ወታደራት ጸላኢ ከራኽብዋ ንኣቦኣ ተማሕጸነቶም። ውሉድ ምሕጥይ ኮይንዎም ኣቦይ ገብረ ማርያም ዚኣምንሉ ንኽገብሩ ተማትኡ። ፈሪሐ ንዝበለ ትባዕ ኣይትበሎ እንድዩ። ኣብ መንገዲ ጦር ረኺቦም ካብ ዝገናዘዩልኪ፣ ሞላ ዝተባህለ ዝፈልጦ ጦር ኣሎ፣ ናብኡ ንኺድ ምስ በልዋ፣ ጃፓን ግዜ ጥፈአትን። ኣዲኣ ርእየን ከይጸገባኣ፣ ብወተሃደር ሞላ ተመሪሓ ኣብ ብሎኮ ናብ ዝነበሩ ወተሃደራት ኢትዮጵያ ኢዳ ሃበት። ኣብ ከባቢ ኮማሳርያቶ ሓማሴን ኣብ ዝርከብ ኢዶም ንጸላኢ ዝሃቡ ተጋደልቲ ዝነብሩሉ ማለት መጠለያ ተወስደት። ካብኡ ናብ ንእሽቶ ችቸሮ፣ ካብ ችቸሮ ናብ ቃኘው እናበለት፣ ካብ መጠለያ ናብ መጠለያ ኮለል በለት። ኢዳ ምሃባ ኣብ መራኸቢ ብዙሃን ስርዓት ደርግ ዓቢ ዜና ኮይኑ ተጋወሐ። ን11 ዓመት ምስ ሻዕብያ ኮይና ንወላዲት ሃገራ ከተደሚ ዝጸንሐት ብጃፓን እትጽዋዕ ደስታ ገብረ ማርያም ዝተባህለት ተጋዳሊት፣ ሎሚ 27 ነሓሰ 1988 ናብ ኣቤታዊ ሰራዊትና ኢዳ ሂባ ኣላ። ዝርዝሩ ኣብ ዝመጽእ መደባትና ተኸታተሉ። ዝብል ፈኸራ ዝተሓወሶ ሓበሬታ ብሬድዮ ኢትዮጵያ ተፈነወ። ኣብ ህዝባዊ ግንባር ሳዕቲ እንተዘይኮይኑ ደቂ ኣንስትዮ ኢደን ክህባ ልሙድ ስለ ዘይነበረ፣ እቲ ዜና ዓብዪ ዜና ሰበር ኮነ። ሓደ መዓልቲ ጃፓን ካብቲ ዓሪፋትሉ ዝነበረት መጠለያ ተጸዊዓ ተዓጂባ ናብ ችቸሮ ንእሽቶ ተወስደት። ተንቀሳቐሲትን ደረቕን ካሜራታት ተተኺለን፣ ገመድ መቕረጺ ቴፕ ኣብ መሬት ተዘርጊሑ፣ ካብ ኣዲስ ኣበባ ዝመጹ 11 ጋዜጠኛታት ጋዜጣ፣ ቴሌቪዥንን ሬድዮን ምስ ተርጓሚ ተቐሪቦም ጸንሕዋ። አንድ፣ ሁለት፣ ለሙከራ፣ ንፈተነ፣ ንፈተነ ኢሉ ነቲ ማይክሮፎናት ኡፍ ኡፍ ምስ በሎ፣ ሓጺር ናይ መላለይ ቃል ኣስሚዑ ናብ ሕቶታቱ ሰገረ። እቲ ሒዝዋ ዝመጸ ወተሃደር፣ ደስታ፣ እንቋዕ ናብ ወላዲት ዓድኺ ብድሓን መጻእኪ። ከምቲ ኣብ ሬድዮም ዝብልዎ፣ ሻዕብያ ማዕርነት ደቂ ኣንስትዮ ብግቡእ የተግብርዎ ድዮም? ጋዜጠኛ ሬድዮ ኣስመራ ሕቶኡ ጀመረ። ኣብ ሻዕብያ ደቂ ኣንስትዮ ካብ መርወይ ስምዒቶም፣ ጾመቕቲ ስዋ፣ ከሸንቲ መግብን መፍላሕቲ ቡንን ሓሊፈን ካልእ ዝገብርኦ የብለንን። እተን ኣብ ድፋዓት ዘለዋ ሓደ ሓደ ደቂ ኣንስትዮ እውን እንተኾነ፣ ዋላ ተዋጋእቲ ይኹና፣ ካብ ኣዛዚት ጋንታ ትሓልፍ ጓል ኣንስተይቲ የላን። መለሰት ሰገጥ ከይበለት። ኣብ መንጎ ሓለፍትን ተራ ተጋደልትን ዘሎ ፍልልይ ከመይ ይመስል? ጋዜጠኛ ኣዲስ ዘመን ሕቶኡ ሰዓበ። ሓለፍቲ ሻዕብያ ንኣንስቶም ኣብ ዝደለይዎ ሰዓት ጸዊዖም ክራኸብወንን ምስኣቶም ክቐምጥወንን ከለዉ፣ ተራ ተጋደልቲ ግን ኣብ ዓመት ሓደ ግዜ እዮም ምስ ኣንስቶም ዝራኸቡ። ንሳ እውን ንጋዶ እያ። ንኸተእምን ናይ ገለ ሓለፍቲ ኣስማት ጠቐሰት። ቀጢን፣ ቀይሕ፣ ለምጫጭ ዝጸጉሩ ካብ ቤት ጽሕፈት ጸጥታ ሞጎድ ተላኢኹ ዝመጸ ጋዜጠኛ፣ መራሕቲ ሻዕብያ ንደቂ ኣንስትዮ ኣብ ፍሉይ ስለያዊ ስራሕ የዋፍርወን እዮም ዝበሃል ሓቅነት ኣለዎ ድዩ? ካብ ባህርያት ጴጥሮስ ሰለሙንን ስብሓት ኤፍሬምን ገለ ዶ ምገለጽክልና? ክልተ ኣዋጠርቲ ሕቶታት ኣቕረበላ። እታ ቀዳመይቲ ሕቶ ንጃፓን ኤሌክትሪክ ከም ዝሓዛ እያ ተዘዛቢላታ። ኣብ ገጻ ግን ዝኾነ ፍሉይ ስምዒት ከተንጸባርቕ ኣይደለየትን። ከምቲ ኣቐዲመ ዝበልክዎ፣ መራሕቲ ሻዕብያ ንደቂ ኣንስትዮ ካብ ቅድሚኦም ኣርሒቐን ክኸዳ ኣይደልይዎን እዮም። ከምኡ ስለ ዝኾነ፣ ናብ ኣቤታዊት ኢትዮጵያ ኢደን ክህባ ብብዝሒ ይረኣያን። ብዛዕባ እታ ባህርያት ናይቶም ክልተ ኣባላት ፖለቲካዊ ቤት ጽሕፈት ዝበልካዮ፣ ተራ ተጋደልቲ ኣሽንኳይ ንኣባላት ፖለቲካዊ ቤት ጽሕፈት ንመራሕቲ ብርጌዳቶም እውን ክረኽብዎም ዕድል የብሎምን። ብወገነይ ኣብ ገለ መጽሔታት ቃለ መጠይቕ ክገብሩ ኣንቢበ ኣለኹ እምበር ረኺበዮም ኣይፈልጥን እየ። ተቢዓ መለሰት። እቲ ሕቶን መልስን ን2 ሰዓት ቀጸለ። ካብ ዓንበርበብ ክትብገስ እንከላ ብዘይካ ሓደ ሓደ ከይትብለን ዝተነግረተን ከምስል ዝኽእል ዝኾነ ሓበሬታ ክትህብ ዋላ ንሓለፍቲ ከተጸልም ተነጊርዋ እዩ። ብዝሃበቶ ሓበሬታ ጋዜጣታት፣ ሬድዮታትን ቴሌቪዥንን ኢትዮጵያ ንሓደ ሰሙን ብጃፓን ተባሒተን ቀነያ። እቲ ብመራኸቢ ብዙሃን ኢትዮጵያ ዝተጋወሐ ዜና ንተጋደልቲ ክፍለ ሰራዊት 52 ንጃፓን ዝፈልጥዋን ኣሰንባዲ ፍጻሜ እዩ ነይሩ። እቲ ዝሰምዕዎ ዜና ኣመና ደንጺዎም ምእማኑ ሰኣኑ። ነቲ ምስኦም ዘሕለፈቶ ጅግንነትን ብጻይነትን እናዘከሩ፣ ኣብ ውግእ ዒላ በርዕድ ብሪምሪም ናፓል ኣብ ዝባና እናተኻዕወን፣ ተጋዳላይ ምስ ሰንሰለት ታንክ እናተራጸመን፣ ታንክታት ክረግጽኦ እናጎየያን ሰገጥ ዘይበለት፣ ኣብ ኣብቲ ኮሎኔል መንግስቱ ሃይለማርያምን መራሒ ሱዳን ጀነራል ጃዕፈር ኣልንመርን ብዝፈጸምዎ ስምምዕ ናብ ሳሕል ጥር ትብል ዕጥቅን ስንቅን ከይትሓልፍ ኣብ ዝተኸልከለሉ፣ ብሰንኩ ኣብ መኣዲ ሓንቲ ኾሊልካ ዘይትደግመሉ፣ መወሰኽታ መግቢ ቀርዒዶ ማለት ፍረ ገረብ ዝብልዓሉ ዝነበረ ጽንኩር መድረኽ ጠምየ ጸሚኤ ዘይወጻ ኣብ ሻድሻይ ወራር ሮረት ኣብ ዝተባህለ ቦታ ብዝተኻየደ ናይ ኢድ ብኢድ ውግእ ጋንትኦም ካብ 60 ኣባላት 10 ዝተረፈትሉ ግዜ ዘይረዓደት፣ ኣብ ብዙሕ ውግኣት ብየማነ ጸጋም ጠያይት እናዘነባ ውጉእ ተሰኪማ ክትወጽእን ድንን ዘይበለት፣ መስዋእቲ ትፈትዎ መዛምዳ ወዲ ፋፋ ምስ ተነግራ ኣብ ውሽጣ ጸይራ ዘይንሕናስ ክንስዕቦ ኢና ከም ዘይበለት፣ ሎሚ ናጽነት ቀሪቡ ኣብ ዝበሃለሉ መድረኽ መሪሩኒ ኢላ ኢዳ ክትህብ ዝገበረቶ ውዕሎን ጅግንነትን እናዘከሩ ኣዝዮም ተገረሙ። ገለ ኣባላታ ምስ ገለ ሓለፍቲ ዶ ተጋራጭያ ትኸውን ክብሉ እንከለዉ፣ እዚ ውድብ ኣይፍለጥን እዩ ኢዳ ምሃባ ብእወታ ዝጠመትዎ ውሑዳት ኣይተሳእኑን። ቃለ መጠይቕ ጃፓን ኣብ ሬድዮ ኢትዮጵያ ኣብ ዝፍነወሉ ዝነበረ ግዜ፣ ግርማይ ፍትዊ በዓል ቤታ ዝጥርንፋ ጋንታ ስለያ ክፍለ ሰራዊት 52 ኣብ ከባቢ ሮራ መንሳዕ ጀጊሩ ኣብ ዝተባህለ ቦታ እያ ስለያዊ ዕማማ ከተካይድ ሓዲራ። ግርማይን ብጾቱን ምንቅስቓስ ጸላኢ ጥራይ ዘይኮነ፣ ጸላኢ ብሬድዮኡ እንታይ ከም ዝብል እውን ይከታተሉ እዮም። ሽዑ ለይቲ ግን ቅድሚ ድፋዕ ስለ ዝሓደሩ ሬድዮ ኣይሰምዑን። ኣብ ጥቓ ጋንታ ግርማይ ዝነበረት ሓይሊ ታደሰ ዮሴፍ ወዲ ዮሴፍ ግን ድምጺ ናይታ ዝፈልጥዋ ጃፓን ኣብ ሬድዮ ኢትዮጵያ ክሰምዑ ኣምሰዩ። እንተ ነታ ሬድዮ እንተ ነተን ኣእዛኖም ዝኣምንዎ ስኢኖም ንሓድሕዶም ተጠማመቱ። እምበር ዶ ጃፓን እያ? ንሳወ ድምጺ ጃፓን ዶ ጠፊእና? ብዛዕባ እቲ ምሳና ዝነበረቶ ኩነታት እኮ እያ ትዛረብ ዘላ። ኣብ መንጎኦም ክትዕ ተፈጥረ። ወዲ ዮሴፍ ግርማይ ሰሚዑን ኣይሰምዐን ንምርግጋጽ ናብ ድፋዕ ጸዊዑ ኩነታት ጸላኢ ከመይ ከም ዘሎ ተወከሶም። ለውጢ የለን፣ ሓንቲ ሓዳስ እንዳ ዋርድያ ወሲኸን ኣለዋ። መለሰ ግርማይ። ከም ዘይሰምዐ ዘረጋገጸ ወዲ ዮሴፍ ሓበሬታ ከይሃቦ ናብ ኣሃዱታቶም ተፈላለዩ። ኣብ እጣሓል ዝበሃል ቦታ ዝነበረ ሓላፊ ስታፍ ስለያ ክፍለ ሰራዊት 52 ተጋዳላይ ዓንደጽዮን ተኽሉ፣ ጃፓን ሰሊማ ኣብ ሬድዮ ኢትዮጵያ ከም ዝተዛረበት ካብ ዝተፈላለያ ኣሃዱታት ጸብጻብ በጽሖም። ንሱ እውን ብግርማይ ተሸቐለ። እንተሰሚዑ ንምርግግኡ፣ እንተዘይሰሚዑ ድማ ኣተሃዳዲእካ ንምንጋሩ ንሓላፊ ካርታን ሓበሬታን ጎይትኦም ስዩም ወዲ ስዩም ናብ ግርማይ ለኣኾም። እዝንኻ ጓናኻ ከም ዝበሃል፣ ግንባር ሙሉእ ቲሕም ቲሕም ክብል እናወዓለ እቲ ዜና ኣብ እዝኒ ግርማይ ኣይበጽሐን። ጃፓን ሰሊማ ምባል ዝኸበዶ ወዲ ስዩም ብኸመይ ይንገሮ ሓርቢትዎ ሰገጥ መገጥ ኣብዝሐ። ጃፓን ተሰዊኣ ኢሉ ክነግሮ ማዕረ ክንዱ ኣይምተማተአን። ሓሲቡ ሓሲቡ፣ ሰውራ ከምኡ እዩ። ካብ ብሰብ ትሰምዖ እንተስ ተማሪኻ እንተስ ሰሊማ። ጃፓን ትማል ምሸት ኣብ ሬድዮ ኢትዮጵያ ክትዛረብ ኣምስያ። ደርጓሓሉ። ቀሊል መርድእ ኣይነበረን። ተሰዊኣ እኳ ከይከውን ተማሪኻ ኣብ ሬድዮ ጸላኢ ተዛሪባ። ርእሱ ብማሳ ከም ዝተሃርመ ንእለቱ ምስሉ ተደወነ። ነገር ተጋዳላይ ኮይኑዎ ጓሂኡ ብውሽጡ ክዓብጥ እኳ እንተተገደደ፣ ከመኻኒ ግን ኣይደለየን። ከምታ ዝኾነ ተቓላሳይ ከይተሰወአ ኣይእመንኒ ትብል ደጋጊምና ኣብ ሰውራ ዝተምሃርናያ፣ ኣሽንኳይ ውሱን ሓላፍነትን ተመክሮን ዘለዋ ጃፓን፣ ኣባል ማእከላይ ሽማግለን ሓላፊ ሓለዋ ሰውራን ኮይኑ ንነዊሕ ዓመት ዝሰርሐ ገዲም ተጋዳላይ ተኽለ ዓደን እውን ሰሊሙ እዩ። ስለዚ ጃፓን መንገዲ ኣለዋ፣ ኣነ ድማ መንገዲ ኣሎኒ ብምባል ነቲ ንኽነግሮ ተሸጊሩ ዝጸንሐ ወዲ ስዩም ጭንቀቱ ኣፋኾሰሉ። እቲ ዜና ኣብ መዕበዪ ህጻናት እንዳ 17 ከምኡውን ኣብ ክፍለ ሰራዊት 52 ተሰምዐ። እቶም ጃፓን ከዲዓ ኢለን ኣዴታት ክዛረባ ዝሰምዑ ህጻናት ንዮርዳኖስ ኣዴኺ ኣምሓራይ ኮይና በልዋ። ጃፓን እንዳ 17 መራሒት ጋንታ ስለ ዝነበረት እቲ ዜና ምስ ተሰምዐ ኣብቲ ቦታ ብዙሕ እዩ ተዘሪቡ። ሓደ መዓልቲ በላይነሽ ኣልኣዛር ድንሽ ምስ ደቂ ኣሃዱኣ እናዕለለት ምስ ጃፓን ዝተሳእለታ ስእሊ ኣውጺኣ ንጀሚላ ዓሊ ኣርኣየታ። ጀሚላ፣ "ኣይሽ፣ ስእሊ ከዳዕ ሒዝኪ ትኸዲ ኣለኺ?" ብምባል ንምስሊ ጃፓን ፈልያ ብመቐስ ቆሪጻ ደርበየታ። በቲ ተግባር ዘይተሓጎሰት በላይነሽ፣ "ኣነ እኳ ንጃፓን ከይከደዐት ጅግና ከላ እየ ዝፈልጣ" ብምባል ምስ ጀሚላ ተገራጨወት። ጃፓን ድሕሪ 3 ወርሒ ካብ መጠለያ ናብ ቤት ጽሕፈት ምምሕዳር ኣውራጃ ሓማሴን ተጸውዐት። ኣመሓዳሪ ኣውራጃ ሓማሴን ተስፋሁነይ መዓሾ ካብ መንበሩ ናብ መቐበሊ ሳሎን ወሪዱ ቡን ወይ ሻሂ ሓተታ። ተስፋሁነይ ሒዝዋ ንዝነበረ ኩባያ ሻሂ ክልተ ግዜ ፊት ኢሉ ኣብ ጣውላ ኣቐመጣ። "እሞ ሕጂ ኣበይ ክትነብሪ? ሓተታ። ኣብዚ ስራሕ ውዒለ ምስ ስድራይ ኣብ ዓዲ ሰጉዶ ክሓድር። ዓዲ ሰጉዶ እኳ ዝጥዕም ኣይመስለንን፣ ሻዕብያ ከይቀትሉኺ። ከድሕንዋ ከም ዘይክእሉ እናኣንፈተ። ዓዲ ሰጉዶ እኳ ብወተሃደራት ኣብዮት እዩ ተኸቢቡ ዘሎ። ስግኣት ከም ዘይብላ ገለጸትሉ። ኣብ ኣስመራ ዘሎ ሻዕብያ እኳ ይበዝሕ። እንተኾነ እዚ ዝብሎ ዘለኹም ካብዚ ከባቢና ርሒቕካ ምንባር ንህይወትካ ሓደገኛ እዩ ንምባል እየ። ፍሽኽታ ኣሰንዩ ርእይትኡ ሃበ። ካብ ተስፋሁኒ ተፋንያ ናብ ኣብ ከባቢ ችቸሮ ዝነበረ መጠለያ ተመልሰት። ናብ መጠለያ እናኣተወት ኣብ ፋብሪካ ፊኒሊ ዝሰርሕ ኣርኣያ ዝተባህለ ውፉይ ሓፋሽ ውድባት፣ "ከመይ ውዒልኪ ለምለም?" በላ። ጃፓን ኣባላት ጸጥታ ደርግ ኣብ ዝኾነ እዋን ስለ ዝከታተልዋ ንዝኾነ ጻውዒት ሃንደፍ ኢላ ኣይትምልስን እያ። ሕጂ ግን ኣቐዲማ ብዝተዋህበቶ ኮድ ስለ ዝጸውዓ ሰገጥ እናበለት ሰላም ክትብሎ ተገደደት። እቲ ልዑል ተመክሮ ዝነበሮ ኣርኣያ ሰላም ዝብላ መሲሉ ወረቐት ኣጨቢጥዋ ተዓዝረ። ናብ መደቀሲኣ ኣትያ ነታ ብብልሓት ዝተጠቕለለት ደብዳቤ ቀስ ጌራ ከፈተታ። ናብ ብጸይቲ ለምለም፣ ከመይ ቀኒኺ? ብዝተኻእለ መጠን ኣብቲ ብብዝሒ ሓበሬታ ዝርከቦ ቦታታት ኮመሳርያቱ ሓማሴን፣ ክፍለ ሃገር፣ ሰሜን ቀጠና፣ ቤት ጽሕፈት ኢሰፓን ትካላት ጸጥታን ስራሕ ክትቁጸሪ ጻዕሪ፣ ወላ ናይ ጽሬት ስራሕ ይኹን። ዓወት ንሓፋሽ። ካብ ብጻይኪ ጸጋይ። ሓደ ንግሆ ጃፓን ካብ መጠለያ ናብ ቤት ጽሕፈት ጸጥታ ደርግ ናብ ሓለቓ 100 ሓድሽ ተጸውዐት። ክሳብታ ናብ ሓለቓ 100 ዝተጸውዓትላ ሰዓት ነገራት ከምቲ ንሳ ዝደለየቶ ከዱላ። ሓለቓ 100 ሓድሽ ካብቶም ክትረኽቦም ዝጸንሐት ሓለፍቲ ብኣጠማምትኡን ኣበሃህልኡን ፍልይ ዝበለን ንዝተማህረቶ ስለያዊ ትምህርቲ ዝፈታተን ሓያል ሰላይ ነበረ። ሕጂ ናብ ደናጉል ክትከዲ ኢኺ። ሓድሽ ኣፍጢጡ ጠመታ። እንታይ ክገብር? ብኣበሃህልኡ ሰንበደት። ምረቓ ውሒጣ ንዝስዕብ ሕቶታት ተዳለወት። ሓደ ሻምበል ምሩጻት ወተሃደራት ክህበኪ እየ። ናብ ደናጉል መሪሕክዮም ኬድኪ ኣብ ልዕሊ ኣባላት ጸጥታ ሻዕብያ መጥቃዕቲ ፈጺምኩም ትምለሱ። እዚ ስርሒት እዚ ብዓወት እንተተዛዚሙ ኩሉ ዝሓተትክዮ ክፍጸመልኪ እዩ። ኢሉ ሓይሉን ማዕርጉን ንኸፍልጣ ምስ ላዕለዋይ ሓላፊ ጸጥታ ክራኸብ ለዓት ቴሌፎን ኣለዓለ። ጃፓን ምረቓ ዕግት ዕግት እናበላ ክትምልስ ፈተነት። ካብ ሰራዊት መሪሐ ብጾተይ ዝቐትል ብነብሰ ቅትለት ህይወተይ ምሕላፍ ይሓይሽ እናሓሰበት ነታ ጸላኢ ክሕዘካ እንተተቓሪቡ ህይወትካ ንምሕላፍ እትውሰድ ኣብ ጫፍ ኳሌታ እትስፈ ከኒና ብኣጻብዕታ ዳህሰሰታ። ክቡር መቶ ኣለቃ፣ ብምስጢር ተጓዒዝካ ትካላት ሻዕብያ ምዕናው ዝደልዮ እኳ እንተኾነ፣ ክንድዚ ዝኣክል ጉዕዞ ብዘይ ዕረፍቲ ክጓዓዝ ስለ ዘይክእል ከግዳዕኩም እየ። ኣብ ዘይዕወት ስራሕ መሪሐኩም ክኸይድ ነብሰይ ኣይገብረለይን እዩ። ንዓይ ክትብሉ ኣብ ሓደጋ ካብ ትወድቁ ካልእ ኣማራጺ ምድላይ ይሓይሽ። ኢላ ኣቐዲሙ ተዳልዩ ዝጸንሐ ናይ ሕክምና ወረቓቕቲ ኣረከበቶም። ሓለቓ 100 ብዝቐረበሉ ምኽኒት ሰኸኽ በለ። ህዉኽ ህርመት ልቢ ጃፓን እናነከየ ኸደ። ስራሕ ከይረኸብካን መንበሪ ገዛ ከየጣጣሕካን ዝኾነ ዕማም ከተሳልጥ ስለ ዘይከኣል፣ ጃፓን ናብቲ ዝኾነ ሽግር ከጋጥመኪ ከሎ ናባይ ምጺ ዝበላ ላዕለዋይ ሓላፊ ተስፋሁነይ መዓሾ ከደት። ተስፋሁነይ ረቡዕ ረቡዕ እዩ ጉዳይ ህዝቢ ዝሰምዕ። ጃፓን ከም ሰባ ሪጋ ሒዛ ኣተወት። ተስፋሁነይ ኣቐዲሙ ረኺብዋ ስለ ዝነበረ፣ "ዝገበርክዮ ቃለ መጠይቕ ሰሚዐዮ። ብጣዕሚ ጽቡቕ ነይሩ። ኣብ ጋዜጣ ዝወጸ ስእልኺ እሞ ርእይ ከተብሎ ዘሀንን እዩ።" ኩለን ኮራርምቱ ክሳብ ዝረኣያ ፍሽኽ በለ። "ሕጂ እንታይ ክሕግዘኪ?" "ክቡር ጓድ፣ ጎይታይ፣ ኣቶ ዶ ክብሎ?" ምስ ውሽጣ ተዛረበት። ጓድ እንተኢላቶ ብጻይ ትብሎ ዘላ ኮይኑ ስለ ዝተሰምዓ ኣይብሎን በለት። ጎይታይ እንተኢለዮ ዝገደደ። መጸውዒ ስኢናትሉ ሓሰበት። ኣብ መወዳእታ፣ "ክቡር ኣቶ ተስፋሁነይ፣ ስራሕ እንተረኸብኩምለይ ኢለ እየ መጽየ።" ፍሽኽ በለት። "ደሞዝ መንግስቲ ውሑድ ስለ ዝኾነ ከናብረኪ ይክእልን እዩ። እተን ዝሓሸ ደሞዝ ዝኸፍላ ፋብሪካታት ሜሎትን ኮካን እየን። ኣብኡ ክትቁጸሪ እንተኾይንኪ ኸኣ ግዜ ክረክብ ክትጽመምኒ ኢኺ" በላ። ዝተባህለቶ ቦታታት ወላ ርቡሕ ደሞዝ ይሃልዎ፣ ምስቲ ኣቐዲሙ ሓበሬታ ኣብ ዝርከቦ ትካል ወላ ናይ ጽሬት ይኹን ዝተባህለቶ ዝገራጭ ኾነ። "ኣብ ፋብሪካ ምስራሕ መውጋእቲ ጥዕና ምጉዳል ኣሎ። ኣነ ኸኣ ምስቲ ዘለኒ ጥዕናዊ ጸገም ክጻወሮ ኣይክእልን እየ። ነዚ ትህቡኒ ዘለኹም ስርናይ፣ ሽኮርን ዘይትን መወሰኽታ ዝኸውን ከይተሸገርኩ ክሰርሖ ዝኽእል፣ ወላ ኣብዚ ቤት ጽሕፈትኩም ናይ ጽሬት ወይ ተለኣኣኺት።" ምሽኪንክን በለት። ንሕቶኣ ብኽፉት ልቢ ዝተቐበለ ተስፋሁነይ ደብዳበ ኣሰንዩ ናብ ኮመሳርያ ሓማሴን ሰደዳ። ጃፓን ኣብ መጠለያ ዝጸንሓቶ ግዜ ኣብቂዑ ናብ ሰላማዊ መነባብሮኣ ተፋነወት። ኣብ ውሽጢ ከተማ ዝነበሩ ተጋደልቲ ኣብ ስታንት ኣቶ ምስ ዝነብራ ወይዘሮ ዘውዲ ደሞዝ ዝበሃላ ኣደ ኣርባዕተ ተጋደልቲ ብዝገበርዎ ስምምዕ ጃፓን ኣብ ሓንቲ ጸባብ ክፍሊ ናይተን ኣደ ተጸግዐት። መኾርመዪ ዝረኸበ መሳፍሒ ነይስእን ከም ዝበሃል፣ እታ ገዛ ስለ ዝጸበበታ ኣብቲ ካንሸሎ ዚንጎ ገይራ ክሽነ ክትሰርሕ ንወይዘሮ ዘውዲ ተወከሰተን። ወይዘሮ ዘውዲ ኣይተቓወማኣን። ኣብቲ ገዛ ጸሃየ ከም በዓል ቤታ፣ ቀይሕ ከም ሓሙታ ኮይኖም ክቕመጡ ጀመሩ። ኩሎም ንሓደ ዕላማ ካብ ሜዳ ናብ ኣስመራ ዝኣተዉ እዮም። ሓደ እዋን ጃፓንን ጸሃየን ሽቓቕ ተባላሽዩና ኢሎም ጎረቤቶም ትግራወይቲ ሮንዳን ህዝብን ከይሰምዕዎም እናተጠንቀቑ ኣብ ውሽጢ እቲ ካንሸሎ ሓያለ ሜትሮታት ኩዒቶም ቱቦታት ኣእተውሉ። ኣብቲ ዘዳለውዎ ካናለታት ካብ ሜዳ ዝተላእከ ብሬናት፣ ካላሽናት፣ ሸጓጉጥ፣ ጠያይት፣ ቦምባታትን ነተጉትን ቀበሩ። ዓመተ 1991 ካብ ሜዳ ንውሽጢ ከተማ፣ ካብ ውሽጢ ከተማ ንሜዳ ጽዑቕ ሓበሬታ ዝመሓላለፈሉ፣ ኣስመራ ኣብ ፍጹም ከበባ ዝኣተወትሉ እዋን ነበረ። ብኡ መጠን ከኣ ጃፓን ኣብ ጽዑቕ ስራሕ ዝተጸምደትሉ፣ ሓደ ግዜ ጃፓንን ሓደ ብጻያን ህዝብን ሰውራን ይህወኽ ብምንባሩ ንኽቑጠብ ተደጋጋሚ መጠንቀቕታ ተዋሂብዎ ጸማም እዝኒ ዝሃበ በዓል ስልጣን ደርግ ንምቕንጻል ተበገሱ። ክቕተል ዝተፈርደ በዓል ስልጣን ወትሩ ሰዓት 5 ድሕሪ ቀትሪ ገዛ ከም ዝኣቱ ኣጽንዕዎም። ጃፓንን ብጻያን በብመንገዶም ኣብ መቕተል ቦታ ሰዓት 5 ክበጽሑ ተቋጸሩ። እቲ ዝቕተል በዓል ስልጣን 5 ደቂቕ ቀዲሙ እኳ ኣፍ ደገ ገዝኡ እንተበጽሐ፣ ነታ መዓልቲ ክሰግራ ግን ኣይከኣለን። ንጃፓን ካልኣያ ኣብቲ ቦታ ኣቐዲሙ በጺሑ ተኲሱ ቀተሎም። ኣውያት ኮነ። ጃፓን ኣብ ቦታ ፍጻሜ ብዝበጽሐት በብኹርንዑ ዝመጹ ወተሃደራት ደርግ ወረር ወረር ክብሉ ግዜ ስለ ዘይወሰደሎም ጃፓን ከም ሰባ ኣብ ከበባ ኣተወት። እቲ ፍጻሜ ኣብ ሕምብርቲ ከተማ ኣስመራ ብምንባሩ ናብ ተብሎ ኣይነበራን። ካብቲ ከበባ ንኸተምልጥ ክትባላሓት ነይርዋ። ካብ ከምዚኦም ዝኣመሰሉ ኣጋጣሚታት ስለ ዘምለጠት ብዙሕ ኣይተሰከፈትን። ምስተን እንታይ ተረኺቡ ኡይ እናበላ ዘልቅሳ ዝነበራ ጎረባብቲ ተጸንቢራ፣ ኣንታ ክንደይ ይሓስሙ እናተራገመት ወጸት። 19 ግንቦት 1991 ብደቀ ምሓረ ዝተሰምዐ ሂምታ ናብ ኣስመራ እናቐረበ ኸደ። ሓሙስ 23 ግንቦት ሰዓት እቶ እቶ ተኣወጀ። ጃፓን ግን እናተመላለሰት ኮለል ኢላ ሓበሬታ ክትእክብ ወዓለት። ዓርቢ 24 ግንቦት ከባቢ ሰዓት 8 ንግሆ ኣብ ኣስመራ ዝነበረ ካልኣይ ኣብዮታዊ ሰራዊት በታ ኣብ ኣስመራ ዝነበረት ሬድዮኡ ናይ መሓሩና መልእኽቲ ኣመሓላለፈ። ውግእ ከም ዘብቅዕ ዝተረድአት ጃፓን ውግእ ለኪምዎ ዝኸይድ ኩነታት ንምክትታል ዝያዳ ስራሕ ከም ዝጽበያ ተገንዘበት። ምስ ብጾታ ዝተቐብረ ብረት እናውጽኡ ነቶም ኣብ ውሽጢ ከተማ ዝነበሩ ሓፋሽ ውድባት ብምስጢር ከዕጥቑ ጀመሩ። ዓርቢ 24 ግንቦት ካብ ሰዓት 10 ቅድሚ ቀትሪ ንብረትን ባንክታትን ከይዝረፍ፣ ሰነዳት ከይጠፍእን ከይበላሾን ጃፓን ኣብ ጽዑቕ ስራሕ ተጸምደት። ኣብ ውሽጢ ኣስመራ ኣብ ብልሒ ዓንቃሪቦ ብምዃን ንልዕሊ 3 ዓመት ክካየድ ዝጸንሐ ተልእኾ ጃፓን ብዓወት ህዝባዊ ግንባር ተዛዘመ። በዓል ቤታ ግርማይ ፍትዊ ምስተን 24 ግንቦት ብደቀ ምሓረ ኣስመራ ዝኣተዋ ሓይልታት ከባቢ ሰዓት 10:30 ቅድሚ ቀትሪ ኣተወ። ሰዓት 8 ምሸት ግርማይን ጃፓንን ኣብታ ደስታ ማለት ጃፓን ተወሊዳ ዝዓበየትላ ዓዲ ሰጉዶ ኣብ ገዛ ኣቶ ገብረ ማርያም በላይ ተራኸቡ። ዝወለደ ዓበደ ከም ዝበሃል ኣብ ቀዳማይ ሰሙን መላእ ሓርነት ኤርትራ ጓይላ ናጽነት ከይዘሓለ ተጋደልትን ህዝብን ናብ ኣስመራ እናወሓዙ ጃፓን ናብ ዮርዳኖስ ጓላ ናብቲ ገድሊ ዝተጀመረሉ ሳሕል ተመልሰት። እታ ጓል ከዳዕ እናተባህለት ትጽረፍ ዝነበረት ዮርዳኖስ 28 ነሓሰ 2012 ቃል ኪዳን ኣሲራ ወዲ ወሊዳ ኣብ ዓዲ እንግሊዝ ትነብር ኣላ። ድሕሪ ናጽነት ጃፓንን ግርማይን ድማ ሰለስተ ውሉዳት ወሲኾም። ተረኽቲ ተጋዳሊት ደስታ ገብረ ማርያም ጃፓን፣ ተጋዳላይ ግርማይ ፍትዊ፣ ተጋዳሊት በላይነሽ ኣልኣዛር ድንሽ። ክቡራትን ክቡራንን ተኸታተልትና፣ ናይ ሎሚ ትሕዝቶና ኣብዚ ፈጺምና ኣለና። ስለ ምክትታልኩም ኣዚና ኣዚና ነመስግነኩም። ሼርን ላይክን ኣይትረስዑ። ሰሰናዩ በብዘለናዮ ንኹላትና ኤርትራውያን ይኹን። ዓወት ንሓፋሽ። ዜማ፣ ዋድቓላ ጋሕማ፣ ሓየት እንታ ዜማ። ሓየት እንታ ሙንበዲርካ ብኣማን፣ ኣማን፣ ኣማን ኣጋሕካው ኣባይካ፣ ይታስኑ ዜማ፣ ዋድቓላ ጋሕማ፣ ሓየት እንታ ዜማ። መሳክብካ ካባቱ ምስል ሓዩት ትደረር ሳኪ እንተ ምንባሮት ወስርር ሓጺኒኮም ኣጠንቀወ ሳትር ኣበለም ትወደ ክምበርቅ ስምምታ ጠልቀት ከግል ኣባያት ኣድማይለት በድል ቀሎት ወዴት ኣድብር ኣሳድር ኣሳድር ኣለብካ ሕላለ ምዛን ሓየት ብሬንካ እብ ሓብረ ይታስኖም ህጁማ ተታለ ይታስኖም ህጁማ ተታለ ሓየት እንተ ወድ ሓዩት ባከል ጥዕም ክንደል። ሓየት እንተ ምንበዲርካ ብኣማን፣ ኣማን፣ ኣማን ኣጋሕካው ኣባይካ ይታስኑ ኣዜማ ዋድቓላ ኣጋሓማ ሓየት እንተ ዜማ። ሓየት ሮሪብ እንታቱ ተብርከደም ምምያይካ እምባሴራ ደንደንዎ ኣልጌን ሮሪብ መንሳዕዎ ሓልሓል ጀንገሬን ላሊ ኩላ ረምየ በርከል ዓባይ ደልየይ ትጸበር ግን ነብራ ሕዳሌ ጋድም ሰምሃር ወደንከል ትደሬ ገናድል ገናድል ኣለብካ ሕላሌ ምዛን ሓየት ብሬንካ እብ ሓብረ ኣከበይ ሰላም ሕሳላ ኣትዋሌ ገቢል ፍራሕዎ ለቕሰንግዋሬ ተማ ኣጀል መስታምር መዳይንከ ኣተክሪ። ሓየት እንተ ምንበዲርካ ብኣማን፣ ኣማን፣ ኣማን ኣጋሕካው ኣባይካ ይታስኖ ኣዜማ ዋድቓላ ኣጋሓማ ሓየት እንተ ዜማ። ሓየት እንተ፣ ሓየት እንተ፣ ሓየት እንተ ዓውቴካ ትገብር። ከማ ከማ ክማንዋይ ካረፈዩ ደሻባይ ወትፋይ በጠት መንዳላይ ከማ ከማ ክማንዋይ ካረፈዩ ደሻባይ ክማንዋይ ካረፈዩ ደሻባይ።